ኣብ ሓቀኛ ፍጻሜ ዝተመርኮሰት ልቦለዳዊት ዛንታ ደራሲ ሳሙኤል ኪዳነ ወዲ ዕቋር ዕቋር ሰላም ከመይ ተቕንዩ ዝኸበርኩም ተኸታተልቲ መደባትና ከምዚ ዝከር ኣብ ዝሓለፈ መደብና ኣብ ሓቀኛ ፍጻሜ ዝተመርኮሰት ዕቋር ልቦለዳዊት ዛንታ መበል 10 ክፋላ ኣቕሪብናልኩም ነርና ንሎምውን መበል 11 ክፋላ ኢና ሒዝናልኩም ቀሪብና ዘለና ከም ወትሩ ኣቐዲምና ኮመንት ሼር ላይክ ከምኡውን ሳብስክራይብ ምግባር ኣይትረስዑን እናበልና ኣብ ዝሓለፈ 10 ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ልቦለዳዊት ዛንታ ዕቋር ማርታ 50 ዓመት ልደት ፍቕሪ ሰናይን ሩት ሓፍታን ብምባል ንብሕታ ክፍሊ ሒዛ ከም ዘምሰየትን ብዘይካ ዝማርታ ብዝተፈላለየ መንገዲ ፍቕራ ዘእንፍት መንገዲ ከም ዘካየደትን ሰናዩን ብወገኑ በቲ ዝመጾ ዝነበረ ካመን ከም ዝመጾ ዘይፈለጦ መልእኽትታት ድቃስ ከም ዝኸልኦን ኣቶ በራን በዓልቲ ቤቶምን ብሰናይ ዝጀመረ ብዙሕ ከም ዝተዘራረቡን ኣብ መወዳእታ ኣቶ በራ ንበዓልቲ ቤቶም ዝኾነ ምስጢር ከይተውፅእ ከም ዘፈራርሕዋን ብዘይካዚ ወይዘሮ ኣበባ ኣብ ልዕሊ ዘቢብ ዘለዋ ስክፍታ ንበዓል ቤታ ከም ዝነገረቶምን ኣቶ በራውን ብወገኖም ጠባይ ተስፋይ ዓርኮም ስለ ዝፈልጡ ብኾነታት ዘቢብ ኣዝዮም ከም ዝተሸቐሉን ኢና ተኸታቲልና ነርና መበል 11 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልቦለዳዊት ዛንታ ነቕርበልኩም ሩት ዝተመጠወላ ህያብ ምስራኤት እንበረ መጠን ናይ ስምባደ ትርኢት አንጸባረቐት ናይ ሓጎስ ፍርሒ እዚላ ተለልዮ ኣይነበረትን ኣብ ድንግርግር ዝበለ ክነቶ እምሮ ተሸሚማ ኩሉ ዝገጠማ አንጻር ኩሉ ባህግታታ ስለጸንሓ ብዝቐረበትሉ ህያብ ሰናይ ክሕጎሰላ እምበር በህያቡ ኣብ ኩነት ምድናቕ ክሽመም ፈጺሙ ግምታ ስለ ዘይነበረ ኣብ መበል 50 ዓመት ልደት ፍቕሮም ንሰናይ ክትውፍየሉ ዝመደበት ህያብ ፍቑራት ብሉጽ ህያብ እምነት ኢላ ገሚታ ስለ ዝነበረት ካብ ንዋታዊ ህያብ ግን ዘለዓለማዊ ዘይርሳዕ ዘይድምሰስ ናይ እምነት ህያብ ይበልጽ ናይ ልብ እምበር ብገንዘብ ሽመት ስለ ዘይኮነ በለት ውሽጣ ክብሪ ህያባ ክብሩ ዘይብለል ምዃኑ ንምርግጋጽ ሩተይ እታ መኪና ሕጅብ ኣፍ ደገ ገዛኹም ደው ኣቢል እያ መጽእ እዛ መፍትሕ ስለ ዝተረከብክኒ ዋንነት ክንበርናታ ኣይኮነት ኣብ ውሽጢ መኪና ዋንነት ከምዃና ዝገልጽ ሰነድ ኣሎ እዛ ህያብ ዋላ እኳ መንቀላ ሓሳባ ባባ እንተኾነ ንዓይ ግን ኣብ ልዕሊ ዘለኒ ፍቕሪ ስለተእንፍተለይ ሓጎሰይ ወሰን ይብሉ ምስ በለ ሰናይ ሩት ኣብ እምሮኣ ዝዓሰለ ሓሳብ ኣሞንግያ ብድድ ብምባል ይቕኒለይ ፍቕረይ እናድመፀት ኣብ ግንባሩ ልስሉስ ናይ ፍቕሪ ስዕመት መጣወት ኮፍ ድሕሪ ምባላ ኣንታ መታለሊ ሕማቕ ኣሎ ጽባቕ ኣሎ ፈቓድ መምርሒ መኪና ውፅእ ዝበልካ ንስ ዝመደብካ መዲብካ ኢኻ ምሽ በለት እንቃዓንቃዓና ክመስንሰት እመነኒ ብምሉእ ሓሳብ ናይ ባባ እዩ ንዓኸ ግን ሩተይ መኪና ይኮና ንዛራ ሕይወን ክህበክ ድልዌ ናይ ውሽጢ ምዃኑ ዘርኢ ምስሊ ገበር ገጻ ሰኒዩ ኣለምሊሙ በላ ሩት ናይ መኪና መፍትሕ እናወዛወዘት እሞ ምስ ህያብካ ዘይመጣጠን ህያብ እንተበርኪተልካስ ብቕንዕና ተቐበል ኢኻ በለቶ ብፈታሺ ቁንቁኛ ዘለዎ ድሃይ ትርጉማ ዘራርባ ካብ ሰናይ ገለ ክትሰምዕ ከም ዝደለየት ዘእንፍቲ ዝመስል ሰናይ በዘራርባ ከም ዝተገረመ ዝመስል ሓሳስ ፍሽኽታ ቀዲሙ ካባኺ ትዝበለፀ ህያብ ቅድሚ 5 ዓመታት ተቐቢሉ እየ ንሕቶ ፍቕሪ ምስተቐበልክዮ ድሕሪኡ ዝመጽእ ህያባት ቀመን ፍቕሪ መነቓቕሒ ፍቕርን እምበር ክንዲ ተኣወታኺ ካብ ልሳን ክሰማዕ ኩሉ ዓለት ኣይከውንን እዩ ኩሉ ዓይነት ህያብ ኣፍቃሪቱ ነፍሰ ምትሓት ከይስምዓ ንምግታእ ዘፍኣሞ ኣብ ባህላ እዩ ነይሩ ደረጃ መነባብሮኦም ናይ ኣኽራን ሜዳ ምዃኑ ኣጥዕዩ ስለ ዝፈልጥ ሰናይ ካመን ሓሚቓ ዝብል ሕማቕ ኒሕ ኣብ ሩት ንኸይዓስል ወርትግ ምስ ተጠንቀቐ እዩ ሰናይ ቀንዲ ብፈለጥቱ ዝውደሰሉ ንነፍሱ ኣብ ኩሉ ዓይነት ቀጸለ ሕብረተሰብ እዩ መሲሉ ዝኸይድ ብምንባር እዩ ሰናይ ናይ ሎሚ ህያበይ ዋላ ከም ህያብ ካይትዳረግ ግና ዓይላ ዘረባ ኣይቀጸለትን ሩት ገለ ስምዒት ንልሳና ካብ ውሽጣ መጽዩ ስለ ዝገትኦ ክትብሎ ዝደለየት ኣይመላእቶን ዋላ እኳ ሰናይ ዝተብለሎም
يعينتاس درون ክትዛረቦ ዝሓሰበት ይቕጽልዎ ነይሮም እዮም ሩት እንታይ ዲ ክብለክ ጸንሒ ትዝበለጸ ህያብ እኮ ኸባኽ ተቐቢለ በቐጻል ጽበየ ህያብ ክውን ካብዛ ጎነይ ከይተፈለኺ ንዘለዓለም ብፍቕሪ ከተሳለኒ እዩ ብምኡዝ ደሃይ ሕልና ሩት ይትርብዑ እዮም ዝበሎም ቃላት ኣተንፈሰ እሞ ናይሎም ህያበይ ብምባል ሩት ነቲ ኣብ ጎና ተቐሚጡ ዝነበረ ናይ ኢተንጠልጣሊ ቦርሳ ኣልዒላ ንልጓሙ ድሕሪ ምኽፋት የእዳዋ የእትያ ክትጉርጉር ጀመረት ሰናይ ካብ ሩት ዝቕበሎ ህያብ ብስክፍታ ተጎቢኣ ክቡር ህያብ ሸሚታትሉ ከይትኸውን ኩትር ስክፍታ ይነይርዎ ሩት ብወላዲታ እናተደገፈት ብተወሳኺውን ብወርሓዊ ደሞዝ ንሓፍታት ተኣለን ተምርን ሄዋን ምዃና ኣጥዒ ይፈልጥ ስለ ዝነበረ የእዳው ሩት ኣብ ቦርሳ ኣትዩ ሃሰውሰውን ክብል ሓሳብ ሰናይ ግን ቅኒቱ ስክፍታ ይነይሩ ሩት ካብ ቦርሳ ዘውፅኣቶ ንሰናይ ድንግርግር ኣበሎ የእዳዋ ዘንጠልጠሎ ልክዕ ከምቲ ንሱ ህያበይሉ ዘረከባ መፍትሕ ነይሩ መፍትሕ ንመፍትሕ ግን መፍትሕ መኪና ዘይኮነስ ናይ እዚ ኢሉ ዘየለለዮ መፍትሕ ካብቲ መፍትሕ እቲ ብርቡዕ ኩርናዕ ተጸሪቡ ነቲ መፍትሕ ዘንጠልጠለ ለዓቱ ዝገዝፍ መፍትሕ ሰናይ ብዝረአዩ ድንግርግር በለ ግምታቱ ምእርናብ ኣብይዎ ኣብ እንተታት ተዋልአ ናይ ምንታይ መፍትሕ ይዝሩት በለ ብቋንቋ ኣግረምርሞት ብግርህነት ዝዓብለሎ ኣባህሎን ንኹሉ ናይ መንእስያት ዊንታይሉ ዘይምድላውን ኑሩት ፍሽኻ ቢልዋን ንፍትወቱ ወሲኽላን እዩ ሰናይ ከም ስሙን ነፍሱ ንሰናይ ጥራይ ወፊ ዝነብር ኣዳም እዩ ድማ በለት ብውሽጣ በኣዳማዊ ግርህነቱ እናተገረመት ሰናይ ኣብ ዘመን ጠልጠሊት መፍትሕ እንታይ ትርኢ ኣለኻ حلاقت نايت استوقر صحف نا مساختي انتو اغني عمل سو تصبيت سناي نتأمل طلطلي نايت مفتح استوقر ناي قطر صحف ولا تملكيتو يرأيو نس عمتنا يلدتهم سلازة تححزو اتا مفتح الترحو باب كقمتو اي كالن قطر حمشتير اللهو قلنا من تيز مفتح بقرهوي أزراربا ناي اي فلط كون قالات تررر بللا بفتوم قره زخونه نتا اندبت اوا بلت روت نناي وشت اسمعت نمقلاط روت نقرني ناي بحقي انا قطر حمشه مصحف ردي مسلني نما بل حمشه عمت فرنا سلازوكل كني اغن سقاقر ازمات زقمتكو يبلين ادمت قنقنيا نايتا روت زنطلطلتا مفتح بزي مقماتو ادماوي عبلالو امهماش مخانو زرئي ناي تسعرنت تريد ابسليدا قصو انا تفهم سناي أبي نازلنا بلت روت يعنتا كابتناي زنبرو قطري زبزح خفلتات زصررشان نطمتات بزربان برئيت يعنتان مستيرناي تمفتح كم قصبت استغلصلو سناي نسمبادي زغلص مسلي بزيونيو انصباريقو لبو ملحلو ناي سمباد هامي عبللو زي تثبيتاوي اغاطامي بمنبارو هرمت لبو كاب نورا اشابيا زليلا سنبادو زغت اغاطامي يخون ميلا فصيمي نبرون حساب روت اب صلات يمرؤ نطر اسرون يخون اقميطلو سلازي فلط سناي اتالات نزبلا فطر زعدلن هيابي نعخا خوف يا وسيني مبل حمشي عمتنا نبحتنا خنصبلو نمنتاي وسينا اب حمشي عمتنا اب قطر حمشته مسبلت روت ولو كا بقلو صنتا سناي أوشتو قلناي بحتا زمسل سميعيت زحون تبالو نوساني أغن قرهيلو نخيقبل زقصب وشتو زحاقيو بمنبارو ناي أغرم رمات حامو أي بلنالو نيرو روت بمبال نسمات أويعو تلما حساباتو كم زترنف نخال إيتاتي عينتو تخيلو بتمستون قناحن تأمتت أمتا سحلت أمتو بوالتاي عينتا كتمكنو زي كالت روت يعينتا كابي عينتو أدبا رساد ننت انت خونا جنروت يعنتا انسحب مبر باق وشتا نمفساسي ما اكل حساباتا وازيما فقري نمكوان دلوين يرو بزخونا تأمر كابتي زنقدتو هي بأمنت مبركات كمزي تغرطم قريتا دمديماتو يانيرا هي بحلنا نموفاي روت انا مكناس لزهابكو خدي ابزي وصلنا يقزي خبرخ خطب النواسينكي مسبلا سناي كبد روت حوا 5 تفقو زبل ده هاي سنبادئة أقالي حام كم كواقبتي دميقم زرأيوي انتا
ካብ ሰፈሮም ክወጽ ከም ዝደለዩ ንግዳማ ቢሉ ቀስቲ ጠመታኣ ካብ ሰናይ ምስ ዓለበ ሰናይ ብገናሒ ጠመታኣ ጉጉይ ግምት ከም ዘውከአ ኣሻቡ ተፈለጦ ስምዓኒ ሰናይ በለት ሩት ብዝሕ ነቕነቕ ነድሪ ዝተቐብኦ ድኸይ ኣነ መኪና ከም ህያብ ከም ትባኒ ብኸመይ ክግምት ክእል መበል 50 ዓመት ፍቕርና ንብሕትና ክንጽምብሎ ኣቐዲመ ዝወሰንኩ ኣነ ኣቐዲምና ዝገበርናዮ ጽምብል ኣቐዲመ ከም ዝተዳለኹሉ ገሚት ከየለኻ እዚ ሕጂ ከም ህያብ ከበርክተልካ ዝበልኩኻ ድማ መቐጸልታናት እዩ ውሽጠይ ዝወለዶ ብፍቕሪ ዝተጠንሰሐ ሰባት ኣነስ መኪና ሂብካኒ ኢለ ናይ መፋጠርተይ ክብሪ ብወዝቢ ማለት ሰናይ ዘረባኣ ንኽትቅጽል ትንፋስ ከም ዝሓፀራ ተለኺታ ተኸልፈት ክትብሎ ዝደልየት ከም ዝነበረ ግን ካብ ድሃያ ይፍለጥ ጡሉል ቁጥዕን ተዛራብ ልሰና ማይ ስለ ዝመልኦ ግን ውሽጣ ክብሎ ዝደልየ እንከይበለት ተኸልፈት ደቂ ሰባት ኮሚና አንጻር ኩሉ ግምታትናን ሓሳባትናን ዝኾነ መንደረጋሕ ብዘይገመትና ይኾርና ርድኢት ከዝንበልና ከሎ ሕርቃን ክትል ኢሉ ንናይ ሓሳባትና ንገልጸላ ልሳና ይሕንግዳ ሃንደበታዊ ናይ ሕርቃን ቃጸሎሩት በቁልዒ ግምታቱ ቃልቃል መባሉ ሃንደበት ዝኾነ ሰናይ ንልሳኑ ነኺሱ ከድሚያ ኣይጸልአን በታዋቕ ዝተገልበበ ሃውራዊ ዘረብኡ ኣብ ጽፍሩ ክኸውን ሰፈሩ ክሳብ ስምነ ገበሮ ኣብ ገጽ ኣፍቃሪቱ ዝረአዮ ናይ ሕርቃን ነጸብራቕ ክነይ ዕንቱ ሰቲኹ ንኹልንትንኡ ደጊሕዎ ብጣዕሳ ቅንጥስ ዝበለ ሓደ ህሞት ከም ቅጽበት ክቕየረካን ከሎ ዝፈጥረልካ ናይ ስምዒት ነውፂ ህድግለነ ዘብል እዩ ንረአዩ እኳ ኣድኒቑ ዝጸንሐ ማኣዲ ሰናይን ሩትን ከም መርዓንዳ ጓል ይሕለምለመ ከም ትዕሙር ጽምብል ጸኒሑ ጓል ምስ ወጸት ገረሮ ዝብል መርዓነይ እንዳጓል ስቕቶኦም እናቱ ድምፂ ነይርዎ እዩ ረዚን ምኩርራ ይነበረን ኩርኦም ፍቕሪ ዝወለዶ ናይ ኣይን በላለጽ ናይ ንተሓላለ ሓላል ኩራይ ነይሩ ሰናይን ሩትን ንኣስታት ፍርቂ ዕቑድ ብፍቕሪ ሓቢሮም ክዘሩ ንፈውሲ ማሕላውን አንቺ ምንቺ ተባሂሎም ዘይፈልጡ ፍቑራት እዮም ኣብ ናይ ወርቲ ክርክቦም ሰሓቕ ዘሰነዮ መዋግዒ እንተዘይኮይኑ ገለ ንጣርኮ ዘይረዳድእ ኣብ መንጎኦም አንጸላልዩ ኣይፈልጥን እዛ ብናይ ህያብ ሰበብ ጠር ዝበለት ንጣር ምትፍናን እታ ዝኸበደት ህሞትያ ንኽልቲኦም ፍቕሪ ብእምነት ደው ኢሉ ዝፈጥሮ ሕማቕ ካብ ጽቡቕ ሩት ዓቕላ ጽበበት ገለ ክትብል ደልያ ፍሕትሕት በለት ባህጋ ንኸይቀርጠም ጭራ ወጋሕታ ናይ ኣስመራ ብቐስቱ ሰንጢቑ ኣብታ እስክንድር ዘዕረፈላ ክፍሊ ምስ ዓለበ እስክንድር ድቃሱ ወዲኡ ኣብ ምብርባር ነይሩ ድሕሪ ነዊሕ ዓመታት ንፈለማ እዋን ልዋም ዘለዎ ድቃስ ስለ ዝረኸበ መንፈሱ ምህድኡ ዕትበት ገጹ ህያው ምስክር ነይሩ ኣየና ሓይሊኡ ኣብ ገሻ ዝኾነላ ከተማ ብሰላም ዘለዎ ልዋም ድቃስ ፀቐይጥዎ ንዕኡ እውን ሕንቅል ይኾይንዎ ዋላውካ በጢሉ ምድቃሱ ደኸም ዝፈጠሮ ልዋም ኢሉ ብውሽጡ ምኽኒት ክፈጥረሉ እንተፈተነ ሕሉን ግን ምቕባሉ ኣጸገሞ ኣብ ዝነብሩ ሃገርን መገሻ ዝኸዶም ካልኦት ቦታታትን ዋላ ብድኸም ተላዕጢጡ ዘፊሉ ምስ ዓራት ይራኸብ ልቡ ዲቑ ደቂሱ ኸን ዘይፈልጥ ናይ ድቃስ ህዋሱ ኣወል ምስክር እዩ ካብ ዓዲ ጥልያን ናብ ኣስመራ ብነፋሪትን ክጓዓዝ 3/4 ናይ ጉዕዝኡ ኣብ ምስልሳል ሓሳባት ይጽመድ ዝርአ ኣካላዊ ድኻም ከም ዘይነበሮ ግን ስጉኡ ዘይክሕዶ ሓቂ ነይሩ ሃገርና ዝተባረኸት ሃገር እያ ወላ ማይ ተደሪርካ በጥ ትብለላ ሃገር ሓደ እዋን ኣብ ሱዳን እንከለዉ ወላዲኡ ዝበልዎ በሃንደበት ኣብ ደንበ የምርኡ ስኽትት በሎም ነፍሰ ስጉኡ ባዕሉ ብተግባር ዘጋጠመ ኩነት ኮይኑ ስለ ዝረኸቦ ከርዕሞ ኣይተኣገመን ብርግጥ ዝተባረኸት ሃገር እያ ዘላትና በለ ብውሽጡ ምስ ዘዕለቕለቐ ገበታ ሓበን ሃገር እስክንድር ንግዜ ዕድል ዘይሂብ ተልእኾ ስለ ዝጸረ ዕላምኡ ዘኪሩ ካብ ዝደቀሶ ዓራት ብንቕሓት ብድድ በለ ነታ ብሽቕለት ሰላም ናይ ሩፍታ ዝተሓረማ ነፍሱ ኣብታ ሰላም ሂባ ዘሕደረቶ ዓራት ኣውዲቕዋ ክውዕል ፈጺሚ ምጸልአን ምሕፅንታ ሮዝ ግን ወርትግ ስለ ዝኹሕኩሖ ዝደለዮ ገዚፍ ሮዝ እትብህጎ ክፍጽመላ ቃልኣት እዩ መልእኽቲ ሮዝ ዝሰምዕ እስክንድር በቲ ዛንታን መስተንክሩን መጠኑ ብዝሓለፈ እዩ ተገሪሙን ኣስቆርቂሩን ለቦዋን ሓደራን ኢጣልያዊት ሮዝ ኣብ ሃገሩ ዝፍጸም ብምንባሩ ድማ ኤርትራዊላ ንዕኡ ምሕራያ እቲ ካልእ ንማሕዘል ጸሩ ዘኽበዶ ክስተት ይኾይንዎ
ካብ ሃገረ ጥልያን ዝተማልኦ ምዕርግ ዝበለ ልብስን ጫማን ድሕሪ ምውዳዩ ኣስናኑን ጽሂው ናብታ ብድሮስ ተቐበለቶ ተሓዚት መዝገብን መፍትሕን ዝኾነት ሄዋን እትርከበሉ ታሕተዋይ ደርቢ ኣበለ ናብ ክፍሊ ሪሴፕሽን ክፍልኻ ብጉባዕ ዓጺኻ ናባና ምጻእ ቁርሲ ምሳና ኢኻ ዝበለቶ ሄዋን በቀባብልኣን መቕሉልነታን ተገሪሙላ እዩ ኩሉ ሓድሽ ኮይንዎ ናብ ኣስመራ ኢሉ ናብ ገነት ሰማይ መጺኡ ኸይከውን ተጠራጢሩ እዩ